ኣብ ሕብረተሰብና ደቂ ተባዕትዮ ክሽነ ኣትዮም ምግቢ ከዳልዉ ብዙሕ ልሙድ ኣይኮነን። ምኽንያቱ ከም ናይ ደቂ ኣንስትዮ ስለ ዝሕሰብ። ሞያ ምድላው ምግቢ ግን ንኹሉ ብማዕረ ዘካትት ብምዃኑ ደቂ ተባዕትዮ እውን ኣብ ምድላው ምግቢ ኣብዚ እዋን እዚ ዳርጋ እናሰሰኑ እዮም ዝመፁ ዘለዉ። ንሎሚ ድማ ኣብ ክኢላታት ናይ ምግቢ ማለት እዩ ኣብ መመረቕቶም ዝረኺብና ዘዘራረብናዮም ኣብ ትሕዝቶ መደብና ከነቕርበልኩም ኢና። ክትከታተሉ ብኣኽብሮት ንዕድመኩም። ኣብቲ ጥዑም ጨና መግቢ እናስተማቐርካ፣ ምስ ፍሉይ ምርኢት ሓጎስ እናተዘናጋዕካ ዝሓልፍ ዝነበረ ግዜ፣ እቲ ኸስቦ ነገር ፍቕሪ እዩ። መምህርን ተምሃሮን ነቲ ኩሉ ሰብ መዓልታዊ ዝወስዶ መግቢ ንኸዳልዋ ተማሂረን ይምረቓ ብምንባረን፣ ኣብቲ ኣዳራሽ ፍሉይ ጽባቐ ኣብ ገጽ ይንበብ። ጽባቐ ናይዛ መዓልቲ ሓያሎ ደቂ ተባዕትዮ ተሳቲፎም ምንባሩ እዩ። ብዙሓት ኣወዳት ክሽነ ዝእቱ ኣይመስሎምን። ይኹን እምበር፣ ክሽነ ብዙሕ ጣዕሚ ትረኽበሉ። ኪንዮ ከብዲ ምምላእ ጥዑም ጨና ምስ ረኸብካ፣ መንፈስካ ዝዓግበሉ ቤት ምዃኑ ኩሉ ሰብ ዝፈልጦ ሓቂ እዩ። ነዚ ስለ ዝተረድኡ ድማ እዮም እዞም ኣወዳት ንምድላው ምግቢ ተዓጢቖምሉ ዘለዉ። ኣሎ፣ ካብ መብዛሕትኡ ሰብ ትርኢ ኢኻ። ኮኮ ዝመሃር ወይ ክሽነ ኣሰራርሓ ምግቢ ዝመሃር ኣብ ደቂ ኣንስትዮ እዩ ዘሎ ወይ ገለ መለ ገለ ዝብሉኻ ብዙሓት ኣለዉ። ሰው ክትርእዮ ትደሊ ኢኻ፣ ክትፈልጥ እውን ሞያ ኣይጽላእን እዩ። ኣሎ ተበግሶ ኣሎ፣ እስከ ክትሰርሕ ክፍትን ትብል ኢኻ። ከም ወዲ መጠን ፍሉይ ነገር ክትገብር ከኣ ብዙሕ ትምነ ኢኻ። ስለዚ ካብዚ ኢለ ተበጊሰ፣ ኣይሕፈረትና መምህር ዝገሃር ኢኻ ሓቂ ዘረባ፣ ልዕሊ ደን ልዕሊ መምህር ኮይና ከኣ ሓጊዛትና። ኣምላኽ ይመስገን ካብዚ በጺሕና ኣለና። ልዕሊ 50 ዙርያታት ኣመሪቕካ ካልእ መመረቕታ ምስራዕ ዝፈጥሮ ስምዒት ቀሊል ኣይኮነን። ኣብቲ ብዘይብኡ ዘይኮነልና ትምህርቲ መግቢ ንስድራ ቤተን ዝኾና፣ ንመኣዛታት መግቢ ዝኽሽና፣ ሸውሃትካ ከፊተን ጥዕናኻ ዝሕልዋ ኣዴታት ምፍራይ ቀሊል በረኸት ኣይኮነን። መምህር ዝጋርያ እውን እዚያ ገይራ። ከም ኣደን መምህርን ሓያሎ ዓመታት ሰሪሓ ጥራይ ዘይኮነ፣ ንኽንደይ ነዚ ሞያ ክምህራ እናደለያ ብሰሪ ሕጽረት ገንዘብ ዘይተማህራ እውን ባዕላ ምሂራተን። ኣገናዕ ክትበሃል ዝግባኣ ኣደ እያ። ስለ ዝኾነ ኢና ኣብቲ ታሪኻዊ መመረቕታ ተምሃሮኣ ተረኺብና ነቲ ስነ ስርዓት ናባኹም ነብሎ ዘለና። ተኸታተሉና። ጽቡቕ ነይሩ። እዚ ናይ ሓደ ዓመት ትምህርቲ ዝተምሃርናዮ ብጣዕሚ ጽቡቕ ኢና ዛዚምናዮ። ክትመሃር ተደሊኻ ከኣ ዝጽግመካ ነገር የለን። ኩሉ መደብ ተትሕዞ፣ ንሕና ከም ሰብ ሓዳር መጠን ደቅና ናይ ንግሆ ኩላ ግዜ እዛ ትምህርቲ ትካየድ ካብ ሰዓት 3 ክሳብ ሰዓት 6 ስለ ዝኾነት፣ እቲ ናይ ንግሆ ኩሉ ነገር ወዳዲእና፣ ንትምህርቲ ዝፋኖ ተፋንዩ፣ ዝመጽእ መጺኡ፣ ኣሬንጅ ጌርና ናብ ቤት ትምህርትና ጸገም ደምጽኣልና ነገር የለን። ንዓመት ከኣ መመላእታ ጽቡቕ ኢና ተማሂርና፣ ብጣዕሚ ባህላውን ዘመናውን ኩሉ ምስ ሰናይ ምዝንጉዕ ዝተወሃሃደ ትምህርቲ ኢና ኣካይድናዮ። ዓመት ሙሉእሲ ኣይተረድኣልናን ንዓና። መምህር ዝገሃርያ ከኣ ከምዚ ትሪኦ መምህር ዘይኮነት ኣደ እያ። ናይ ኣደ ፍቕሪ ሂባ፣ ኣደ ንደቃ ቤት ተትሕዞም ኣብ ገዛ ከምኡ መሰረት ኣትሒዛ ካብ መጀመርያ ክሳብ መወዳእታ ከይተሰላቻቸና ንዓመት ሙሉእ እንዳተናፋፈቕና ነታ ክላስ ኢና ንኸዳ ነይርና። ዓለም ለኻዊ ስለ ዝኾነ፣ ሓሓድሽ ስለ ዝፍኖ ብሓቂ ኣሰልቻዊ ኣይኮነን። ትፈትዎ ወይ ከዓ ትሃርፎ፣ መዓስ ኢኻ ክኸይድ ትብሎ ወይ መዓስ ኢኻ ክሰርሕ ትብሎ ኢና እዩ ዝስራሕ ኣብ ኩሉ ማለት እየ። ኣነ ስለዚ በዚ ካብዘን ተምሃሮ ክፍለ ይደልን እየ፣ ብጣዕሚ እየ ከዓ ዝፈትዎ። ሞያይሲ ብጣዕሚ እየ ዝፈትዎ። እዛ መዓልቲ ቆጺርካ ብዘይውዳእ ዓይነት መግቢ ዘጌጸት እያ ዝነበረት። ተምሃሮ ካብቲ ዝተምሃርኦ ነናተን ኣዳልየን ብምምጸን ካበየናይ ዓይነት መግቢ ክትበልዕ ከም ዘለካ እዩ ዝሕብረካ። ከም ብዝሐን ዓይነት መግቢ ብምምጽኡ፣ መግቢ ብስነ ፍልጠት እንተ ደኣ ተሰሪሑ ከከም ንደልዮ ጣዕምን ትርኢትን ክዳሎ ከም ዝኽእል ተገንዚብና። ብልምዲ ትመሃሮ ኣሰራርሓ መግቢ ኣሎ። ንኣብነት ኣብ ከተማ መጺናስ ኣሰራርሓ መግቢ ኣሎ ንበል። ኣብ ገጠር ኬድካ እውን የለን ኣይብልን እንዴ፣ ግን ብዓብዩ ኣብዚ ዝተፈላለየ ዘመናዊ ትፈልጥ ኢኻ። ብዙሕ ቀመማት ትመሃር ኢኻ፣ ብዙሕ ኣሰራርሓ ሜላታት ትመሃር ኢኻ። ብዓብዩ እቲ ኣጠቓቕማ ፎርኖ ከማን ክንብል ተኾይናስ ኣብ ካልእ ዓድታት ዘሎ ናብዚ በበይኑ ክኸውን ይኽእል እዩ። ብዛዕባኡ ጽቡቕ ነገር ትመሃር ኢኻ። ፍልልይ ኣለዎ። ኣብ ዝተማሂርካዮ ኣብ ዝበለጸ ደረጃ እውን ትበጽሓሉ ኢኻ፣ ትኸስበሉ ኢኻ። ክሰርሓሉ እየ ዋላ ኣይትበል እውን ንገዛኻ እውን ረድኤት እዩ። እቲ ቀደም ንጥቀመሉ ዋላ ዱባ ንበሎ ንኣብነት፣ ሕጂ ሲ ባዕሉስ ዋላ ኣብ ብዙሕ ስድራ ቤታት ኣብ ብዙሕ ገዛ ኣይ ኣይንፈትዎን ኢና ይበሃል። ዋላ ኣሕምልቲ ሕጂ ግን ብጣዕሚ እዩ ኣገዳሲ። ዱባ ንባዕሉ ሲ ኣብ ጸብሒ ከም ጸብሒ ኮይኑ ይስራሕ፣ ኣብ ኬክ ይስራሕ፣ ኣብ ሚልመላታ ይስራሕ፣ ኣብ ኩሉ ዓይነት ይስራሕ። ሕጂ ምስ ተሰርሐ ግን እቲ እስኻ ሓደ ዓይነት ትፈልጦ ዝነበርካ ጸብሒ ትሰርሖ ጥራይ ዝነበርካ ዱባ ኣብ ብዙሕ ዓይነት ኣትዩ ክትሪኦ ከለኻ እሞ ምስ ጠዓምካዮ ከዓ ዝያዳ ዕግበት ትረኽበሉ። ደሓር ከዓኒ ዋላ እዚ በለስ ኣብ ክረምቲ፣ በለስ ቀሪፍካ ንግዚኡ ድብላዕ ደኣ እምበር ንደቅኻ ንቁርሲ ንገለ ኣይተዳልዎን ኢኻ ኔርካ። ዋላ ተገዚኡስ መሽሚሹ ድጓሓፍ ነይሩ። ሕጂ ግን ብሜልሜላታ መልክዕ ኣዳሊኻ ንባዕሉ ዘይትቡን ኣብ ዝበዝሓሉ፣ ዝያዳ ሕጂ ኣብ ዝኸበረሉ ዘይኮነስ ኣብ ዝበዝሓሉ ኣምጺእኻ ሜልመላታ ጌርካ ንደቅኻስ ጣዕሞቶም ኣብ ቁርሶም ክትቦም ከለኻስ ዓብዪ ለውጢ እዩ። ብዙሕ ነገር ማለት ክትጥቀመሉ ዘይትግደድ ዝነበርካ ሕጂ ግን ተሰሪሑ ምስ ረኣኻዮ እሞ ዝበለጸ፣ ዋላ ብፕሮቲን ይኹን ዋላ ብዓይነት ኣሰራርሓ ይኹን ክትሪኦ ከለኻስ ብጣዕሚ እዩ ጽቡቕ። ንዓኻ ኸዓ ትምህርቲ እዩ፣ ንደቅኻ ኸዓ ዓብዪ ሓገዝ እዩ። ዋላ እውን ዓብዪ ሓገዝ እዩ። ሜልማላታ ካብ ድኳን ክተምጽኣን ባዕልኻ ሰሪሕካ ክተዳልዋ ከለኻንሲ ነንበይኑ እዩ። ክሽነ ዝሃብካያ እያ ተእቱ፣ ድስቲ እውን ትነጽጎ የብላን። ይኹን እምበር፣ ኩሉ ኣብ ድስቲ ዝኣተወ ጥዑም መግቢ የውጽኣልካ ማለት ኣይኮነን። ክንደይ ዝኣክል ትሕዝቶ ኣለካ እውን ኣይኮነን እቲ ሕቶ። ጥዑም መግቢ ምድላው ስነ ፍልጠት እዩ። ኣብታ እትዕቅና ማንካን ሰዓታት ምብሳልን እዩ ዝምርኮስ። ስለ ዝኾነ፣ እተን ነዚ ተረዲኤን ዝተምሃራ መንእሰያት ይኹና ኣዴታት ነዚ ትምህርቲ ብምውሳደን ብዙሕ ከም ዝተለወጣሉ እየን ዝገልጻ። መጀመርያ ንግሆ ብፕሮቲን ዝተመጣጠነ፣ ብፕሮቲን ትሕዝቶ ዘለዎ ቁርሲ እንተቆሪስካ፣ ፋዱስ ከዓ ብዓይነት ኣሕምልቲ ትትክኦ፣ ምሸት ከዓ ፍኹስ ፍኹስ ዝበለ መግቢ እንዳመቓራሕካ ኣመጋግባ፣ እወ፣ ዓቢ ክስታይ ኣለዎ፣ ዓቢ ለውጢ ኣለዎ። ተማሂርናሉ ኢና። እቲ ኣመጋግባና ክንሰርዕ ገይሩና ኣሎ። ብጣዕሚ ጽቡቕ። ዋላ ክገድፎ ዶ ኢለ ነይረ መጀመርታ። መጽሓፍ ኣላ፣ መጽሓፍ እንዳረኣኹ ክሰርሐ ይኽእል እየ ይብል ነይረ። ደሓር ግን ጣዕማ ይስሕበካ እዩ። እቲ ትሰርሖ መግቢ ከዓ ዝያዳ ብጣዕሚ ጥዑም፣ ኣብ ኩሉ ዓይነት መግቢ፣ ኣብ ሜልመላታ ይኹን፣ ከምዚ ክትብሎ ዝጸንሐት ሰምሃር፣ ናይ ቁልጡፍ ቁርሲ ንደቅኻ፣ ከምዚ ማለት ጋዝ የብለይን ገለ የብለይን ከይበልካስ፣ ናይ ስሉጥ ግብር ኣቢልካ ንደቅኻ ክተፋኑ ከለኻ ዝስምዓካ ዕግበትሲ ወሰን የብሉን። በቃ ሕጂ እሱ የተባብዓካ፣ ዝያዳ ንኽትመሃር፣ ዝያዳ ንኽትፈልጥ ከዓ እሱ የገድደካ። መምህር ዝጋርያ እዛ መዓልቲ ፍሉይ ሓጎስ እተስተማቕረላ ምዃና እያ ትዛረብ። እዞም ናይ ሎሚ ተመረቕቲ እውን ከምቶም ዝሓለፉ ገለ ቤት መግቢ ክኸፍቱ፣ ገለ መምሃራን ክኾኑ፣ እዚ እንተተሪፉ ድማ ንቤቶም ጥዑምን ጥዕንኡ ዝተረጋገጸን መግቢ ኣዳልዮም እቲ ኩሉ ሰብ ዝብህጎ ጥዕና ናብ ሕብረተሰብና ከመሓላልፉ እያ ተተሓሳስብ። ኣነ ነዘን ተምሃሮ እዚአን ጸጽቡቕ ይምነየለን። ከምዚ ኣነ ዋላ ኣብዚ በጺሐ እኳ ተደይበልኩሲ ደሓን ንዓይ ተኣኽለኒ ረኺበ ኣለኹ። እሰን ከኣ ኣብ ዝብጻሕ ልዕሌና ክበጽሓ፣ ልዕሌና ከም ዝበጽሓ ፍሉጥ እንድዩ። ንፉዕ ተምሃራይ ካብ መምህሩ ከም ድነፍዕ ኢና ንፈልጥ። ንሕና መባእታ ነጊርናየን ኣለና። ንሳተን ግን ልዕሌና እየን ክኾና ግድን እየን። ቆልዑት እየን፣ ልዕሌና ከም ዝኾና ኢና ንፈልጥ። ክትሪአን ከለኻ ትሕጎስ። ናይ ብሓቂ ትምህርቲ ዝኸፈታ ኣለዋ ከምዚ ናህና፣ ዝሰርሓሉ እውን ኣለዋ። ብሓቂ ኢኻ ትሕጎስ፣ ተመሓላሊፉ ትብል። ሕጂ ኣባኻ ጥራይ እንድሕር ኮይኑ ግን ሰብ እውን ኣይምረኸብናን፣ ኣይምሃርናን። 52 ግዜ ኣይኮነንሲ ሓሙሽተ ግዜ እውን ኣይምመረቕናን። ሕጂስ እሰርሓሉ ወይ ጥቀማሉ ኣለዋ ኢልካ ትሓስብ። ደሓር ዋላ ክረኽባኻ ከለዋስ፣ "መምህረይ ከምዚ እንድየ ኮይነ፣ ኣብ ከምዚ ስራሕ እንድየ ረኺበ" ገለ ክብላኻ ከለዋስ፣ ክትቅጽሎ ትደፋፋእ። ማለት ነቲ ስራሕሲ ክትቅጽሎ ትደፋፋእ። ሕጂ ኣነ ኸኣ ክንድዚ ተምሃሮ ብዙሓት ምሂረ ወይ ክንድዚ ነይረን ኣይኮንኩን ዝብል ዘለኹ። ጓላተን ውሑዳት ኮይነንሲ ኣብ ፍረ እንተበጺሐን፣ እሱ ጥራይ እዩ ዝኣኽለካ፣ እሱ ጥራይ እዩ ክኣኽለኒ ንዓይ። ኣነ ከምኡ እየ ዝብል ካብ ቅድመይ፣ ከምዚ በዚሐን ተምሃሮ ገለ ከምዚ ኣይኮንኩን። እተን ዘለዋሲ ኣበይ በጺሐን? ኣበይ በጺሐን ኢለ እየ ደሃየን ድሓትት። ኣብዚ ናይ መወዳእታ ዓመት ናይ ትምህርትና መመረቕታ ስለ ዝበጻሕና ብጣዕሚ ሓጎስ ይስምዓኒ። ዝያዳ ከመስግና ዝደሊ ኸኣ ንመምህር እዝግሃርያ ምስ ደቃ። ደቃስ ኣብ ዝመጹሉ ግዜ ዝኾነ ካብ ደገ ዝመጸ ሰብሲ ክዘናጋዕ፣ ክጻወት፣ ምስ ኣዕሩኽቱ ግዜ ከሕልፍ ጥራይ እዩ ዝደሊ። ደቃ ግን ግዜኦም ሰዊኦም ንዓና ናይ ብሓቂ ዘይንፈልጦ ካብ መጽሓፍ ወጻኢ ኣብኡ ዝረኣይዎ ብዙሕ ምሂሮምና። ዶክተር ሙሴ ከምኡ እውን ሰምሃር ጓላ ብጣዕሚ ኢና ነመስግኖም። መምህር እዝግሃርያ ከኣኒ ብጣዕሚ ነመስግና። ኣደን መምህርን እያ ብደይ ቀልዓለም። ወዲ ሰብ ክሳብ ዝሃለወ ምድላው መግቢ ኣየቋረጸን። መዓልታዊ ሓድሽ ትምህርቲ እዩ ዝወጽእ። ስለ ዝኾነ ንህሉው መጽናዕትታት ዓለም እናተወከሰት ብዘይ ምሕላል እትምህር ዘላ መምህር እዝግሃርያ ምስጋና ይግብኣ። ንተመረቕቲ እንቋዕ ሓጎሰክን ኣሰር ኣዴኽን የስዕብክን ኢልና ክንፍለየኩም። ብሩኽ ሰንበት። ኣለኹም ኩሉ ከም ኣዴታተይ።